ሰላም ፍትዋት ቤተሰብ ከመይ ለኻትኩም ያው በዚህ ቪዲዮ መጽእ ዘለኹ ናይ ትግራይ መዝሙር ታኾይን ተደማጽነት ዘይብሉ ታኾይን እዩ ቫይራል ዘይወጽእ ሰብዲ ብሸለልትን ዝሓልፎ ዘሎ ዋላስ ከመይ እዩ ኣብቲ መዝሙር ኣሰራርሓ ዲ ነዚ ኣጠቕልል ዘብል ናይ 5 ደቂቃ ዝኸውን ቪድዮ ሒዘልኩም መጽእ ኣለኹ ስለዚ ኩላኹም ሓቢርኩም ተኸታተሉ ኢኹም ሳብስክራይብ ዘይገበርኩም ሳብስክራይብ ሼር ላይክ ናበርኩም ጀምርዎ ኢኹም ዘይተረዳእኩም ድማ ብውሽጢ ኮሜንት ጻሓፉለይ ቀጥታ ናብ ቪድዮ ኣብ ትግራይ ዘለዉ ዘመርቲ ዓብዪ ዓቕምን መንፈሳዊ ተውህቦ እናሃለዎም ምስቲ ዘለዎም ጻዕሪ ዝመጣጥን ተስማዕምዕነት ክስእኑ ከለዉ ኣብ ትግራይ ዘለዉ ዘመርቲ ብፍላይ ተደማጽነት ንኽረኹ ዝዕንቅፉ ቀንዲ ምኽንያታት እዚኦም እዮም። ቀዳማይ ናይ ቴክኖሎጂን ኢንተርኔት ጸገም ኣብ ትግራይ ብሰንኪ ዝነበረን ዘሎ ጸገማት ናይ ኢንተርኔት ቅልጣፈ ቀጻልነትን ትሑት እዩ። ሓደ ዘማሪ ቪድዮ ኣብ ዩቲዩብ ክጻዕኖ ከሎ ወይ ደግሞ ኣፕሎድ ክገብሮ ከሎ ዓብዪ ቃልሲ እዩ ዝሓቶ። ኣብ ትግራይ ዘሎ ህዝቢ እውን ብሰንኪ ቁጠባዊ ጸገምን ዋሕዲ ኢንተርኔትን መዓልታዊ ዩቲዩብ ናይ ምርኣይ ዕድሉ ጸቢብ እዩ። እዚ ድማ እቲ ቪው ንታሕቲ ከም ዝወርድ ይገብሮ። ካልኣይ ማእኸልነት ዘይምህላው ኣብ ኣዲስ ኣበባ ዘለዉ ዘመርቲ ዓበይቲ ናይ ሚድያ ትካላት ከም ኢትዮጵያ ኦርቶዶክስ ተዋህዶ ሚድያ፣ ማሕበረ ቅዱሳን፣ ንቁ ተዋህዶ ሚድያ ዝኣመሰሉ ካልኦት እውን ዓበይቲ ሚድያታት ኣለዉ። ትግራይ ግን መዛሙር ዝዝርግሑን ዘፋልጡን ዝተወደቡ ፕሮሞሽናል ቻናል የብላን። ነፍሲ ወከፍ ዘማሪ ባዕሉ ክሰርሕ፣ ባዕሉ ክለቅቕ፣ ባዕሉ ክልምን ስለ ዝግደድ እቲ ስራሕ ኣብ ከባቢኡ ጥራሕ ተሓፂሩ ይተርፍ። ሳልሳይ ድማ እቲ ዝዓበየ ሸለልትነት ወይ ደግሞ ናይ ብሔረሰብ ስነ ኣእምሮ እዚ ክነሓኦ ዘይብልና ሓቂ ነገር እዩ። ሓደ ግዜ ንባዕልና ነቲ ናትና ነገር ክነዕቢ ሸለል ንብል ኢና። ቀዳማይ ነጥቢ ናይ ቋንቋ ተጽዕኖ ብዙሓት ሰባት መዝሙር በኣምሓርኛ እዩ ዝጠቕም ዝብል ዝተጋጊ ኣተሓሳስባ ኣለዎም። እዚ ድማ ነቶም ብትግርኛ ዝሰርሑ ሞራሎም ይጸልዎም እዩ። እቲ ካልኣይ ነጥቢ ድማ ድጋፍ ዘይምሃብ ሓደ ሰብ ብትግርኛ መዝሙር ምስ ለቐቐ ሳብስክራይብ ካብ ምግባር ወይ ሼር ካብ ምሃብ ንላገስ። ራብዓይ ፋይናንሳዊ ጸቕጢ ወይ ደግሞ ባጀት መዝሙር ምስራሕ ክሳብ 50,000 እስካብ 150 ቅርሺ ንሓደ ቪድዮ ክሓትት ይኽእል እዩ። ኣብ ትግራይ ዘለዉ ዘመርቲ ብሰንኪ እቲ ዝነበረ ኩናት ቁጠባዊ ዓቕሞም ስለ ዝተሃሰየ ጽሬት ዘይብሉ ስቱድዮ ካሜራን ንምክራይ ይጽገሙ። ኣብ መወዳእታ እቲ ስራሕ ብጽሬት ስለ ዘይወፅእ ሰማዒ ኣይሰሓበንን ኢሉ ይሓልፎ። ሓምሻይ ትሕዝቶ ወይ ደግሞ ኮንተንት ካብ ግዚኡ ዝረሓቐ ምዃኑ ሓደ ግዜ እቶም መዛሙር ምስቲ ሕዚ ዘሎ ወለዶ ዝኸይድ ሊስት ወይ ደግሞ ሜሎድ ኣይጥቀሙን ትርክታ ወይ ዜማ ማለት እዩ። ብኣንጻሩ ኣምሓርኛ ዝዝመሩ ዘመርቲ ምስ ግዜ እናተቐየሩ ይኸዱ ኣለዉ። ሕዚ ድማ ናይ ትግርኛ መዛሙር ናይ ቀደም ጥራይ መሲልዎም ንክረኣዩ ይገብር። እሺ ሕጂ ድማ ክንገብሮም ዘለና ቀንዲ ነጥብታት ነዘምስዑ ይመስሉ። ቀዳማይ ክሮስ ፕሮሞሽን ምስጋና ተዓዘብቲ እቲ ዝበለጸ ኣገባብ ንሱ እዩ። እንታይ ክገብር ኣለዎ? ንኣብነት ሓደ መዝሙር ምስ ሓደ ዘማሪ ክትሰርሕ ከለኻ ንሱ ኣብ ቻናሉ ኣብ እከለ ቻናል ወይ ደግሞ ናትካ ሓድሽ ስራሕ ኣውሪደ ኣለኹ ኢሉ ክጽሕፍ ወይ ቪድዮ ክሰርሕ ኣለዎ። ንስኻ ድማ ከምኡ። ጥቕሙ ድማ ናቱ ሰዓብቲ ናብ ናትካ ቻናል ይመጹ። ካልኣይ ናይ ሓባር ላይቭ ወይ ድማ መደብ ምግባር ኣብ ዩቲዩብ ምስ ዘማሪ ብሓባር ላይቭ ምእታው ብዛዕባ እቲ መዛሙር ኣብ ማጻጻኣ ትሕዝቶ ተዘራረቡ። ስለ ናይ ላይቭ ድማ ክልተ ነጥብታት እኔዋ ሓቢርና ንረኣየን። ቀዳማይ ነጥቢ ሰባት ነቲ ዘማሪ ብቐጥታ ክሓትዎ ስለ ዝኽእሉ ምስቲ ቻናል ጥቡቕ ርክብ ይፈጥሩ። ካልኣይ ነጥቢ እዚ ንዩቲዩብ ኣልጎሪዝም ወይ ድማ ቅደም ተኸተል እዚ ቻናል እዚ ንጡፍ እዩ ዝብል መልእኽቲ ስለ ዘመሓላልፍ ቪድዮኻ ንብዙሕ ሰብ ክረአ ይገብሮ። ሳልሳይ ዩቲዩብ ኮላቦሬተር ፊቸር ምጥቃም እዚ ማለት ምትሕግጋዝ ወይ ናብ ሽርክነት ኣገባብ ምጥቃም ማለት እዩ። ቪድዮ ክትጽዕን ከለኻ ኣብ ሲቲንግ ኮላቦሬተር ወይ ደግሞ መሻርክቲ ዝብል ክፋል ኣለዎ። ስምቲ ዘማሪ ወይ እቲ ቻናል ከም ኮላቦሬተር እንተገዲፍካዮ እቲ ቪድዮ ኣብ ክልቲኡ ቻናላት ብሓደ ግዜ ክረአ ይኽእል እዩ። እዚ ድማ ቪውን ላይክን ብዕጽፊ ይውስኾ። ረብዓይ ሓጸርቲ ቪድዮታት ወይ ድማ ሾርት እቲ መዝሙር ቅድሚ ምልቃኡ ሓደ 15 ሰከንድ ዝኸውን ኮሚንግ ሶን ዝብል ምስቲ ዘማሪ ብሓባር ዝተቐረጸ ቪድዮ ልቐቕ። ሰባት ሃንቀውታ ንኽሓድሮም እውን ይገብር። ሓምሻይ ምስ መን ክትጣመር ኣለካ ካብ ናትካ ቻናል ዝዓበዩ ቻናላት ጥራይ ኣይትድለ ምስቶም ከመኻ ዝመጣጠን ዓቕሚ ዘለዎም ብሓባር ምዕባይ ዝቐለለ እዩ። ብፍላይ ኣብ ትግራይ ዘለዉ ዘመርቲ
በብውልቆም ካብ ዝቃለሱ ሓበራዊ ቻናል ወይ ሓበራዊ ስራሕ እንተበዝሑ እቲ ድምፂ ዓብይ ይኸውን። ሓደ ሓሳብ ነቲ ዘማሪ ክትዛረቦ ከለኻ ንስኻ እውን ጠቃሚ እዩ ስምካ ካብ ዓለም ንኽፍለጥ ይሕግዝ እዩ ኢልካ ኣእምኖ። ብዙሓት ዘመርቲ ጥቕሚ ዩቲዩብ ስለ ዘይርድኦም ክተምህሮም የድሊ ይኸውን እና መዛሙርትና በዓልና ኢና ነትሕቶም በዓልና ኢና እውን ክንዕብዮም ንኽእል ማለት እዩ። ኦርቶዶክስ ከም ኦርቶዶክስ መጠን ኣብ ትግራይ ዘለዉ ዘመርቲ ውሒዶም ኣይኮኑን። እንታይ ደኣ ሸለልትነት ክህልወና የብሉን ማለት እዩ። ስለዚ ነቲ ዘማር ዘይኮነስ ነቲ ዘውፅእ ዘሎ መዝሙር ነቲ ኣምልኾ ዝህብ ዘሎ ነቲ ዝሰብኽ ዘሎ ነቲ ኣሕዋቱ ብዝማሬ ዝመልስ ዘሎ ነቲ ቃል እግዚኣብሔር ኢና ክንዕብዮ ዘለና። እሱ ተዓብይ ድማ ተዘማሪ ዕባይ ኣይተርፎንና መዝሙርና በዓልና ኢና ንዕብዮ ሕዝቡን በዓልና ኢና ነትሕቶም ከም ትግራይ ድማኒ የሰበጃታ ሳየ ሓደራ የሰበጅ